ሰላም ሰላም ክቡራት የሕዋት፣ ከመይ ትኾኑ? ሰላም ክትኾኑ ናይ ወትሩ ምንዮተይ እዩ። እምበኣርከስ የሕዋት፣ ሕጂ ከዓኒ ብምቕጻል ብሓደ ሓድሽ ኣርእስቲ ተመሊሰ ኣለኹ። ብሓንቲ ንእሽተይ ቪድዮ ማለት እዩ። ትጠቅም ትኸውን እያ ኢለ ዝሓሰብኳ ቪድዮ ተመሊሰ ኣለኹ ማለት እዩ። ንሳ ከዓኒ ሕጂ ሓቢርና ክንሪኣ ኢና ማለት እዩ። ዝኾነ ክትፈትዋ ከዓ ተስፋ ይገብር ማለት እዩ። ዘረባ ከይነውሕ ሕጂ ናብኣ ክሕልፈኩም ማለት እዩ። ከምኡ እውን ካልኣይቲ እውን ሓንቲ ንእስ ዝበለት ቪድዮ እውን ኣለትና ማለት እዩ። ኤኒወይ ብክልተ ክልተ ትሪክ ኣለዋ ኣብዚኣ ክነግረኩም ዘለኹ ማለት እዩ። ሓንቲ ተቐዳመይቲ እንታይ እያ ትብል፣ ከመይ ጌርና ንሞባይል ኣብ ቴሌፎንና ሲ ከመይ ጌርና ዝኾነ ኣፕሊኬሽን ውላዕ ኣቢልና ንዓፅዎ ካብኡ ክንወፅእ ከም ዘይንኽእል ከመይ ጌርና ንገብሮ ማለት እዩ። ንኣብነት ሕጂ ንኣብነት ንደቅና ማለት ዝኾነ ሞባይል ሎም ኣብ ዝርብሹና ግዜ ሞባይል እንተ ደኣ ዩቲዩብ ከፊትና ሂብናዮም ነታ ዩቲዩብ ዓፂና ንዎ ማለት እዩ። ካብኣ ወፂኦም ናብ ካልእ ክኸዱ ከም ዘይክእሉ ከመይ ጌርና ንገሮም። ዩቲዩብ ጥራይ ኣይኮነን፣ ዝኾነ ዓይነት ማለት እዩ፣ ዝኾነ ዓይነት ኣፕሊኬሽን ማለት እዩ። ዝኾነ ዋላ ካልእ የዕሩኽና ድዩ ገለ በቃ ዝኾነ ነገራት ወይ ቴሌፎን ክድውል ደልየ ተደኣ ኢሎም ዝኾነ እንተ ደኣ ካልእ ክኣትወልካ እንተዘይደሊኻ ንዓ ከመይ ጌርካ ትዓፅወሎም በቃ። ዝኾነ ካብኡ ሽዑ ክዓፅዋ ኣይክእሉን እዮም እታ ቴሌፎን ማለት እዩ። ፈፂሞም ክዓፅዋ ኣይክእሉ፣ በቃ ዋላ ሻትዳውን ክገብሩ ኣይክእሉን። ብኮድ ጌርካ ኢኻ ትዓፅዋ ማለት እዩ። ባዕልኻ ሽዑ በታ ዝዓፀኻያ ኮድ ጌርካ ከዓኒ ትኸፍታ ማለት ካብኡ ትወፅእ ናብ ኩሉ ኣፕሊኬሽን ሽዑ ከም ጣሽሙ ክትሰርሕ ትኽእል ማለት እዩ። ነዚኣ ከመይ ጌርና ንገብራ ንዝብል ሕቶ ንዑ ክርእየኩም ዘረባ የንዋሕልኩም ኣለኹ ማለት እዩ። ኦኬ፣ ኣብዚ ቀዳማይ ክንገብሮ ዘለና ነገር እንተ ደኣ ሃልዩ ኮይኑ ኣብ ሴቲንግ ንኣቱ ማለት እዩ። ኣብ ሴቲንግ ንኣቱ፣ ካብ ሴቲንግ ሽዑ ንመፅእ ኣብ Bedienungshilfen ትብል ኣላ፣ ኣብኣ ክሊክ ንገብር ማለት እዩ። ኣብኣ ድሕሪ ክሊክ ምግባርና ኣብዛ Geführter Zugriff ትብል ኣላ፣ ብታሕቲ ንላዕሊ ክንወፅእ ከለና መበል ራብዐይቲ ንረኽባ ማለት እዩ። ኣብኣ ክሊክ ንገብር ማለት እዩ። ኣብኣ ክሊክ ምስ ገበርና እዚኣ ላዕለወይቲ ኩሉ ግዜ ተዓፅያ ክፀንሐና ማለት እዩ። ዓፅያ ተፀንሐና ከምዚ ኢሉ ፀንሐና ማለት እዩ። እታ ላዕለወይቲ ሽዑ ምስ እዛ Geführter Zugriff ትብል ዘላ እንታይ ንገብራ? ንኸፍታ ማለት እዩ። ንዓ ምስ ከፈትናያ ሽዑ ተወዲና ባክ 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 ኢልና ንምለስ ማለት እዩ። ባክ ባክ ኢልና ስራሕና ወዲና ካብ ሴቲንግ ተመሊስና ኣለና ማለት እዩ። ኣብነት ሕጂ ኣብ ዩቲዩብ ዋላ ንእቶ ንበል። ሕጂ ኣብ ዩቲዩብ ክኣቱ እየ ማለት እዩ። ነዛ ዩቲዩብ እዚኣ ሕጂ እዚኣ ዘለታ ትሪክ ከመይ ገይረ ክዓፅዋ ነዚኣ ሕጂ ረእዩኒ። በዛ ናይ መወልዕን መጥፍእን መጠወቂ ማለት እዩ። ብኣ ሰለስተ ግዜ ኣልጊበ ይጥውቓ ማለት እዩ። ንኣብነት ሰለስተ ግዜ ጥውቓ ሕጂ ረእዩኒ። ሰለስተ ግዜ ጠዊቐያ ማለት እዩ። ሰለስተ ግዜ ምስ ጠወቕኳ ብላዕሊ ኮይኑ ኣብታ የማነይቲ ኩርናዕ Starten ትብል ኣላ፣ ኣብኣ Starten ንብላ ማለት እዩ። Starten ምስ በልናዮ ኮድ ሃበኒ ትብል ኣላ። እቲ ኮድ ሽዑ ትፈልጥዎ ዓይነት ኮድ ክትህብዋ ትኽእሉ ኢኹም። ኣነ ሕጂ መኽፈቲ ዝጥቀመሉ ኮድ ክህባ ማለት እዩ። ሽዱሽተ ኮድ ሓይታት ክህባ ይህባ ኣለኹ። እተን ዝጥቀም እንደገና ከዓ ንድሸቲውን ግበረለይ ትብለና ይደግማ ማለት እዩ። ንዓኣ ከዓ ምሽ ይደግመላ ማለት እዩ። ደጊመላ ተወዲኣ ተዓፅያ ኣላ ማለት እዩ። ስራሕ ጀሚራ። ካብዚ ካብ ዩቲዩብ ወፅየ ዝኾነ እቲ ሰብ ምክንያቱ ይፈልጦ እዩ። ንስኻ ባዕልኻ እምበር ዓፂኻ ትበሉ ኣለኻ። ክወፅእ ኣይክእልን እዩ። እቲ ቆልዓ ኣብ ዩቲዩብ ዝኾነ ድሌቱ ክርኢ ይኽእል እዩ። ካብ ዩቲዩብ ወፂኡ ናብ ካልእ ክኸይድ ግን ኣይክእልን እዩ። ምክንያቱ እታ ኮድ ኣይፈልጣን እዩ። በታ ኮድ ኢኻ ትወፅእ። እንደገና ከዓ ክወፅእ ተኾይኑ ሕጂ ካብዚኣ በታ ኮድ ገይረ ከዓ ይወፅእ። በታ ልክዕ ከምኣ ገይረ ከዓ ይደግማ ማለት እዩ። ደጊመ ሰለስተ ግዜ ብሓንሳብ ይሃርም። እንደገና ኮድ ሃበኒ ትብለኒ ንሳ እታ ኮድ እየ ድደግመላ ማለት እዩ። ንዓ ይህባ። ምስ ሃብኳ ሽዑ ብላዕሊ ኮይና በንጻራ ብጸጋም ከዓኒ Beenden ትብል ኣላ። ኣብታ Beenden ትብል ክሊክ ይገብር ማለት እዩ። ተወዲኣ ወፂኡ ኣለኹ ማለት እዩ። ካብዚ ወፂኡ ሽዑ ናብ ካልእ ኩሉ ዓይነት ኣፕሊኬሽን ይኸይድ። ንኩሉ ዓይነት ኣፕሊኬሽን ብኸምኣ ጌርካ ዓፂኻ ነቲ ዝኾነ ተኣሽሙ ካብኡ ወፂኡ ካልእ ዝኾነ ነገር ክገብረልካ ኣይክእልን እዩ ማለት እዩ። ብሕልፊ ንቆልዑና ሕጂ ኣብ ግዜ ተኣሽሙ ንገብሮ ብጣዕሚ ጽቡቕ እዩ ማለት እዩ። ዝኾነ ካልእ ኣትዮም ዝኾነ ዕዳ ገለ ከየምፅኡና ወይ ናይ ኢንተርነት ፌትራክ ዝኾነ ነገራት ገለ ዘይተደለየ ነገር ክኣትዉ ስለ ዝኽእሉ በቃ ትደልየኩም ነገር ክፍት ኣቢልኩም ዕፅው ኣቢልኩም ትብዎም። እዚኣ ኣነ ብጣዕሚ ኣገዳሲ ኮይና ረኺበያ። ነዚኣ ኣላ ካልኣይቲ ከዓ ዘረባ ከይነዋሓልኩም ናይ ኩሉ ዓይነት ኣፕሊኬሽን ዝኾነ ኢሜይል ንኸፍት ምስ ፓስፖርት ማለት እዩ። ኩሉ ግዜ እሱ ከዓኒ በቃ ምስ ግዜ ምስ ነውሐ ዝተፈላለዩ ዓይነት ኣፕሊኬሽን መቸም ዝተፈላለዩ ዓይነት ኢሜይላት ክህልወና ይኽእል ክኸውን እዩ ማለት እዩ። ሕጂ እቲ ዝተፈላለየ ምስ ግዜ እቲ ፓስፖርት ክትርስዖ ትኽእል ገለ። ሕጂ ምስ ከምኡ ገለ ኣበይ ትረኽቦ ማለት እዩ። እዚ ኩሉ ዓይነት ኣፕሊኬሽን ክትኸፍት ከለኻ ዝኾነ ኢሜይል ትባ ዝተፈላለየ ሓድሽ ኢሜይል ጌርካ እንተ ትኸፍት ከለካ ኩሉ ኣበይ ትረኽቦ ንዝብል ሕቶ ማለት እዩ። ኣበይ ክንረኽቦ ኣበይ ንኸይድ ተራእየልና ማለት እዩ። ኣብ ክሮም ንኣቱ ማለት እዩ። ኣብ ክሮም ምስ ኣተና ኣብ ብላዕሊ ኣብዛ ናይ ኣካውንትና ንኣብነት ሕጂ ኣብታ ናይ ኣካውንት ናተይ ስእሊ ኣላ። ኣብታ ስእሊ ኣብኣ ይሃርም ማለት እዩ። ኣብኣ ምስ ሃረምኩ ሽዑ ኣብ ዝመፅእ ፓስፖርት ማናጀር ዝብል ይመፅእ ማለት እዩ። ፓስፖርት ማናጀር ምስ በለ ሽዑ ኣብዚ Passwörter in anderen Apps ዝብል ኣላ። ኣብኣ ክሊክ ይገብር ማለት እዩ። ካብኣ ክሊክ ምስ ገበርኩ ኣብ ታሕቲ Einstellungen öffnen ዝብል ኣለዋ። ኣብኣ ሽዑ ክሊክ ይገብር ማለት እዩ። ኣብኣ ክሊክ ምስ ገበርኩ ርእይዎ ብምሉኡ ናይ ዝተፈላለዩ ዓይነት ኣፕሊኬሽን ብምሉኡ እቲ ኢሜይለይ ኣብዚ ናህለ ሴፍ ኮይኑ ጸኒሑ ማለት እዩ። ኣብዚ ሽዑ እቲ ፓስወርድ ክትርስዖ ትኽእል። ንኣብነት ሕጂ ናይ ጉግል ኣካውንት ፓስወርድ ክርስዕ ይኽእል፣ ናይ ኢንስታግራም ክርስዖ ይኽእል ይኸውን፣ ናይ ሊድል ዝኸፈትክዎ እንተኣሽሙ ነይሩ፣ ናይ ፔፓል ዝኸፈትክዎ ነይሩ። ሕጂ ንዕኡ ንክትረኽቦ ንኣብነት ናይ ፔፓል ክረኽባ ተደኣ ኮይኑ ኣብታ ናይ ፔፓል ዝሪኣ ዘለኹ ኢሜይል ኣብኣ ክሊክ ገብረ። ክሊክ ምስ ገበሩ ሽዑ እቲ ፓስወርድ ኢሜይል ብሓሳብ ክመጽእ ኣብታ ፓስወርድ ሽዑ ኣይረአን። ንዓ ክሊክ ግበራ እቲ ፓስወርድ ሽዑ ትሪኦ ማለት እዩ። ዝኾነ ዝረሳዕካዮ ብከምዚ ጌርካ ትረኽቦ ማለት እዩ። ናይ ሎማዓንቲ ነዚኣ ትመስል። ፈቲኹማ ክትኾኑ ከዓኒ ተስፋ ይገብር ማለት እዩ። ንኣብነት ሕጂ ኣብዚ ናይ ኣማዞን ዝኸፈትክዎ ርእይዎ፣ ኣብዛ ናይ ኣማዞን ክሊክ ይገብር ርእይዎ፣ እቲ ኢሜይል እቲ ፓስወርድ ከኣ ነለ ኣብታ ፓስወርድ ከዓኒ ክሊክ ይገብር ማለት እዩ። ክሊክ ምስ ገበርኩ ሽዑ በቃ እዩ ንሪኦ ማለት እዩ። እቲ እንተኣሽሙ ሕጂ ብዝነሮማ እንተኣሽሙ ኮይኑ ዘሎ ንሪኦ ማለት እዩ። ኣክቲቭ ይኾነልና ንሪኦ ከዓ ማለት እዩ። ብከምዚ ጌርና መቸን ዝረሳዕናዮ እንተኣሽሙ ኩሉ ክንረኽቦ ንኽእል ኢና ማለት ኣብ ክንዲ ረሲዕናዮ ኢልና ካልእ ዓይነት እንተኣሽሙ ክንከፍት ንደሊ ብከምዚኣ ጌርና ብቕልል ዝበለ መገዲ ንረኽቦ። ነዚኣ ትመስል ነይራ። ፈቲኹማ ክትኾኑ ተስፋ ይገብር። እንተ ደኣ ፈቲኹማ ሼር፣ ላይክ፣ ሳብስክራይብ ከዓ ግበሩልና። እዛ ቻነል ማለት ቁሩብ ክትዓቢ ማለት እዩ። ዝኾነ ሰሰናዩ እንዳተመነኹ ቻው ቻው ይብለኩም ማለት እዩ።